ኢትዮጵያ 1 ሚሊዮን ዳያስፖራ ናብ ትውልድ ሃገሮም ከኣቱ ብመሰረት ዘቕረበቶ ጻውዒት ብርክት ዝበሉ ኢትዮጵያውያንን ትውልደ ኢትዮጵያውያንን ናብ ሃገሮም ኣብ ምእታው ይርከቡ። ጻውዒት ሃገሮም ብምቕባል ናብ ሃገሮም ካብ መንጎ ዝኣተው ዳያስፖራታት ኣብ ኔዘርላንድስ ዝነብሩ ኢትዮጵያውያንን ትውልደ ኢትዮጵያውያንን ይርከብዎም። እቶም ዳያስፖራታት ከም ዝበልዎ ግብረ ዓዲ ህወሓት ኢትዮጵያን ንምፍርራስ ዘሳወሮ ኩናትን ኢድ ኣታውነት ግዳማውያን ሓይልታትን ብምኾናን ዝተኻይዱ ሰልፍታት ኣተሓባቢሮም እዮም። ሕዚ ድማ ጻውዒት ሃገሮም ተቐቢሎም ናብ ኢትዮጵያ ምምፅኦም ኣልዒሎም። ኣብ ኔዘርላንድ ኣብ ሓፂር እዋን መርሃ ግብሪ መስተኣኻኸቢ ገንዘብ ብምድላው ንዝተመዛበሉ ዜጋታትን ዝተጎድኡ ትካላትን ንምጥያሽ ዝውዕል ሓገዝ ሒዞም ምምፅኦም እዮም ዝገለጹ። በአሁኑ ጊዜ ደግሞ ጥሩነቱ ኢትዮጵያውያኖች ኣብዝሕዚ እዋን ንሕና ኢትዮጵያውያን በዚ ጸገም ምክንያት ሓደ ክንከውን ክኢልና ኢና። ዓሌት የለን፣ ብሄር የለን፣ ቋንቋ፣ ሃይማኖት፣ ፈላላይ ፀውታ የለን። ገለገለ እዋናት ነፅቡቕ ይበሃል። ኢትዮጵያም ኣይትፈርስን፣ ንሕና ደቂ ኣለና ኢና፣ ክንሰርሕ ድማ ኢና። ናይ ባዕልና ማሕበር ኣለና፣ ተኣኪብና ኢና መፂና። ኣብ ቀጻሊ ከባቢታት ተዓዚብና እንተናሰም ሓደ ፕሮጀክት ሓንፂፅና ንምስራሕ ንዛት ኣለና። ገንዘብ ብማሰባሰብ ኦልሞስት ወደ አንድ 20,000 ዩሮ ኣሰባስበን ገንዘብ ንምትእኽኻብ ናብ 20,000,000 ዩሮ ዝፅጋዕ ኣተኣኻኺብና ሒዝና መፂና ኢና። ንቐጻሊ እውን ብሰንኪ ኩናት ዝተጎድኡ ወገናትና ትካላት መሊስካ ንምጥያሽ ክንሰርሕ ዝሓሰብናዮ ድማ ዓቕሚ ብዝፈቐዶ ቤት ትምህርቲ ክኸውን ይኽእል፣ ጥዕና ጣብያ እውን ክኸውን ይኽእል፣ መሊስካ ምህዳስ ጻዕሪ ንምግባር ሓሲብና ኣለና። እኛ በኔዘርላንድ ውስጥ ኢትዮ ዩኒቲ በሚል ንሕናም ኣብ ኔዘርላንድስ ኣብ ኖቨምበር 27 መርሃ ግብሪ መተኣኸቢ ገንዘብ ጌርና ኢና። ብርክት ዝበለ ህዝቢ ዝተሳተፍሉ ዩ ነይሩ። እቲ እዋን ድማ ብጣዕሚ ሓድነት ዝተረኣየሉን ብርክት ዝበለ ህዝቢ መፅኡ ሓድነቱ ዝገለጸሉ ዩ ነይሩ። ንሕና ድማ ነቲ ዝተዋፀ ገንዘብ ሒዝናም ዝተጎዱ ወገናትናም ክንሕግዘሉ እዩ። ኣብ ጻኒሒቶም ኣብ ኣዲስ ኣበባ ዝርከብ ኤምባሲ ኔዘርላንድስ ደብዳበ ብምእታው መራኸብቲ ሓፋሽ ብዛዕባ ኢትዮጵያ ዘመሓላልፍዎ ዝተዛውዑ ሓበሬታታት ክእርሙ ንምግባር ጻዕሪ ክንገብር ኢና ኢሎም። ናብ ኔዘርላንድስ ኣብ ዝምለሱሉ እዋን መንግስቲ ኔዘርላንድ ኣብ ኢትዮጵያ ዘሎ ሓቂ ክፈልጥ ሚድያታት እውን ተጠቒሞም ከም ዝሰርሑ ገሊፆም ኣብ ኔዘርላንድ ተወሊዶም ዝዓበዩ ትውልደ ኢትዮጵያውያን ተሓባቢሮም ብዛዕባ ኢትዮጵያ ሓቂ ንምፍላጥ ብዝተዋደደ መልክዑ ከም ዝሰርሑ ገሊፆም። እኛም ኣሁን እዚ ከመጣንም ንሕና እውን ኣብዚ መፂናም ኣብ ኣዲስ ኣበባ ዘሎ ኤምባሲ ኔዘርላንድስ ክንዘራረብ ክንከይድ ኢና፣ ደብዳበም ክነቕርብ ኢና። ሚድያ ኔዘርላንድስ ዝተዛብዑ ዜናታት ክእርም ኣዲስ ኣበባ ተኸይባ እያ ዝብል ካብ ሓቂ ዝረሓቐ እዩ። ኣዲስ ኣበባ ሕዚ እውን ሰላም እያ። ዘይኮነ ኣጀንዳ እንትንዛሕ ሱቕ ምባሉ ግቡእ ከም ዘይነበረ ክነተሓሳስብ ኢና። ስለዚ ብመዳይ ዲፕሎማሲ ሰላማዊ ሰልፊ ክንቅጽል ኢና። ምስ ኤርትራውያን ኣሕዋትናም ኮይናም ምንቅስቓስናም ክንቅጽሎ ኢና እያሰብን ያለነው። እዛም ደሉ ጋዜጠኞችን ቴሌቭን ፕሮግራም ምናምን ላይ ኣብ ኔዘርላንድ ዘለዉ ሚድያታት ንሓቶም ኣለና ኢና ማለት ቃለ ምሕተት ክገብሩና። ኣብቲ ሃገር ዝዓበዩ ትውልደ ኢትዮጵያውያን ኣለዉ፣ ንዓቶም እውን ዓብዪ ማሕበር ኣብ ምድላው ንርከብ። ተዋሪድና ኩላትና ንሚድያታት ኣብ ኢትዮጵያ ዘለዉ ሓቂ ክነፍልጦም ጻዕሪ እንዳገብርና ንርከብ።